ሰላም ኣብ መንጎና ክኸውን ኣሎ እምበር ጽልኢ ኣብ መንጎና ክመጽእ የብሉን ስለ ዝበልና። ናይ ሰብ ጽቡቕ ነገር ዘይምቸወኩም ንምንታይ እዩ? ኣብ ኣየር ኣብ ዝሰርሕ ዘበለ ናይ ጥንቁልና ናይ ድግምቲ ሞት ኣብ መንእሰያት ዝደግም ዘበለ ኣብዚኣ የለኻ እንዲኻ ኣሜን በል ኩላኻ። ኣብዚኣ ሕጂ ኣጀንዳ ማለት እዩ ርኹስ ዘይኮነ። ኣንገላቲዓቶ ዝዓለም። ኣንገላቲዓቶ። ምቾት ኣንገላቲዓቶ። ኣይነዋ ኢኸ ኣይፈለጥኩዎን እኒኦ። ሓደ መዓልቲ ከፊኒ ዘይፈልጥ እንታ ኮይኑ። ኣቱም ነባራይ ድኹም ለኩም ኣለኹም። ኣታ ኣኽሊ እንድሕር ኣለኹም ድማ መዋታይ ባ። ኣሕዋት ኣዕርኽቲ መሳርሕቲ ኢና እምበይ ኣብ ማእኸልና ምንም ናፍቕሪ ወይ ንኻሊእ ነገር ምንም ርክብ ምንም የብልናን። ነገር የብልናን። ንዕስኪ እንታይ እያ ተርሕቐካ ዘላ? እንታ ንስኻ ስኢልካ ትሰምዕ ኣለኻ ኮፍ ኢልካ። ግደፎሞ ናይ ፍቕሪ ርክብ ክህልወና መዓረ ወድነይ ትብለካ ኣላ። እሺ፣ እሺ ሰልጠነ። ገዛ ሰሪሕካ። እወ፣ ሓደ። ጨጉርኻ ኣስሪሕካ። ክልተ። ኣስናንካ ኣስሪሕካ። በል ንገረና እቲ እንዳ ኣስናን ኣበይ ከም ዝስራሕካ። ዓራይ ንእግረ መንገዱ ሓውሲ ምኽሪ መሳሊት የመሓላሊፉ ዘሎ ንሰልጠነ። ኣሽካዕላል ተባዕታይ ደርሆ ምዃንካ ኣለ እዩ። ሰላም ጥዕና ሃበለይ፣ ከመይ ኣለኹም? ከመይ ትቕንዩ ክቡራትን ፍትዋትን ተኸታተልቲ ጁደን ሪኣክተርስ ዋን? እግዚኣብሔር ይመስገን። እንወሎም እውን ከምቲ ልሙድ ብሓድሽ ቪድዮ ቢልና ኢና ተራኺብና ኣለና ማለት እዩ። ናብ ናይ ሎማዓንቲ ቪድዮ ክንሰግር ኢና ቅድሚ ምስጋርና። ሳውን ክንሕወስ ቪድዮ ክንሰርሕ። ታብታብ ግበሩ። ኧረ ፎሎ በሉና። ኣብ ናይ ሎማዓንቲ ቪድዮ ንሪኦም መስሓቕቲ ዕላላት ማለት እዩ። ንፋቕር ስለ ዝበልኩስ ሕማቕ ትሓስቡለይ። በዓል ክፉእ ንርእሱ እዩ ዝሃሲ። ንስኻ ንባዕልኻ ከኣ ተጠንቀቕ። ካብ ወልፍታትን ብዙሕ መስተን ተቖጠብ ኢሎሞ ኣለዎ ማለት እዩ። ንፋቐር ስለ ዝበለ ንምንታይ ከምዚ ትገብርዎ? ንዕንዱ። ዕንዱስ ብሩኽ ሰብ፣ ተጻዋታይ ሰብ ከምዚ ንምንታይ ትገብርዎ እዩ? እንታይ እዩ ገይርዎ? በዚና ንብገስ ማለት እዩ። ብጣዕሚ ዘግርም። ብጣዕሚ። ሓውኻ እንደ፣ ወዲ ዓድኻ እንደ፣ መሳድድካ እንደ፣ መናብርትኻ እንደ፣ እንታይ ገይረካ? ከምቲ ትነብሮ ዘለኻ ሰሪሐ ትነብር እንደ። እንታይ በዲለካ? እንታይ ሕማቕ ትሓስበለይ? እንታይ ሕማቕ ትሓስበለይ? እንታይ ናይ ጥራዊ ቅያ ወገን እንታይ ፍሉይ ነገር ኣነ ዘምጻእኩሉ እንዲ ኣነ? እንታይ ኣለኒ? ወላ ሓንቲ የብለይ። እንታይ ኣለኒ ኣነ? ከማኻ። እንታይ ገይረካ? ክንዲ ዝቐረብካ፣ ክንዲ ኣሕዋትና ንፋቐር፣ ክንዲ ኣሕዋትና ሃገርና ንፍቶ፣ ክንዲ ኣሕዋትና ንሕና ሲ ገለ ንግበር፣ ንዓድና ኣሕሊፍና ንሃብ፣ ፍቕሪ ኣብ መንጎና ክኸውን ኣሎ እምበር ጽልኢ ኣብ መንጎና ክመጽእ የብሉን ስለ ዝበልና እንታይ ሕማቕ ተዛሪብና? ኤርትራውያን ኢና። ሓቁ እዩ። በቃ እዚኣስ ንምንታይ ኢኹም ከምዚ ትገብሩ? ሓደ ሓደ ሰባት ዘለኹም ናይ ሰብ ጽቡቕ ነገር ዘይምቸወኩም ንምንታይ እዩ? እወ ንምንታይ ዝብል ሕቶ ንዓኻትኩም ገዲፈልኩም ኣለኹ። ናይ ሰብ ጽቡቕ ነገር ደስ ዘይብለኩም ሕሕማቑ እናወሰድኩም ሼር ትብሉታ ተዓቀቡ፣ ግደፍዎ። ኣሜን በል ኩልኻ። ሕጂ ምርቕ ኣሎ ኣብዚ ኣታዋጅ። ደገምቲ፣ ዓደንቲ፣ ኣጀንዳ ብሽነሱስ ይፍረስ በኢየሱስ ክርስቶስ። ኣሜን። በኢየሱስ ክርስቶስ ስም ስልጣን ኣጋንንታዊ ኣጀንዳ ነፍርስ ኣለና። ምኽሪ ኣጀንዳ ሎሚ በዛ ሰዓት እዚኣ፣ በዛ ምሻት እዚኣ ዝሰርሕ ዘሎ ልክዕ ሰዓት 11:25 ኮይኑ ኣሎ ብኤውሮጳ። በዛ ሰዓት እዚኣ ኣብ ኣየር ኣብ ዝሰርሕ ዘበለ ናይ ጥንቁልና ናይ ድግምቲ ሞት ኣብ መንእሰያት ዝደግም ዘበለ ኣብ ምድርና ይኹን ኣብ ኤርትራ ይኹን ኣብ ትግራይ ይኹን ኣብ ኢትዮጵያ ይኹን ብምሉእ ኣጀንዳታት ኣብ ኣፍሪቃ ሞት ኣብ መንእሰያት ይኹን እንዳበለ ብሽም የሱስ ክርስቶስ ዝሙት ይኹን ገለ ይኹን ኣጀንዳ ዝደግሙ ብሽም የሱስ ይፍረስ ንብል ኣለና። ይፍረስ፣ ህልም ይበል፣ ደኳዕኳዕ ይበል ይብለካ ኣለኹ ኣነ። ተዛሪበካ ኣለኹ። ብሹም የሱስ ድዋዕዋዕ ይበል፣ ይፍረስ። ኣብዚኣ የለኻ እንዲኻ ኣሜን በል ኩላኻ። ኣብዚኣ ሕጂ ኣጀንዳ ማለት እዩ ርኹስ ዘይኮነ። በዓል ሜሮን ከኣ ሎሚ ማለት እዩ። ምድረ ትግርኛ ጸባየኛታት ኮይና ኣለና። ብጣዕሚ ናይ ብሓቂ ምስምማዕ ተጀሚሩ። ቀደም ከምዚ ኢሉ ሓደ ሰብ እንትዛረብ ተሎ፣ ኣሂ፣ ናይ ደሓን ድዩ ደኣ ገለገለ ኢሉ ሰብ ይፈርሕ እዩ ነይሩ። ሎሚ ግን ከምኡ ዝበሃል ነገር የለን። እንታይ ኮይኑ ደይ ትብልን? ይነቅሕ ኣሎ ሰብ። ኣረ ግደፍ ስጋኻ። ኣሜን። ብሽም የሱስ ይፍረስ ንብል ኣለና። ኣሜን። በጌታ በኢየሱስ ክርስቶስ ስም ስልጣን ይፍረስ። መንፈስ ቅዱስ። ኣሜን። እሳት ይኹን ብስም የሱስ። ኣጀንዳ ኣጋንንቲ፣ ጠንቃሎ፣ ደገምቲ፣ ዓጠንቲ ምኽሮም ይፍረስ ንብል ኣለና። ኣሜን። በጌታ በኢየሱስ ክርስቶስ ስም ይፍረስ። ኣሜን። በጌታ በኢየሱስ ክርስቶስ ስም ይፍረስ። ኢየሱስ ጌታ። እሺ። ሃሌሉያ ባብል። ሃሌሉያ። ኣይትብሉ እንዲያውም። ጎይታ፣ እ? ሃሌሉያ። 40 መዓልትን 40 ለይትን ጸይመ ይብል። እንታይ ደኣ ዘይጸም? ጎይታ ጸይምለይ። ሃሌሉያ። ሰይ ወደይ፣ ከብዳም። ከይንጸም ኢለካ ከምኡ እያ በል። ድሕሪ ፓስተር ክመጽእ ከሎ፣ ከብዱ ናይ ብጽሕቲ 9 ወርሒ መሲሉ፣ ኢየሱስ ጌታ እዩ። ኣሜን። ዋ። ምኽንያቱ በላዒ ስለ ዝኾነ ክዛረብ ከሎ ዋላ ቀስ ኣይብልኒ። ጸዋሚ ሰብ እኮ ቀስ ኢሉ፣ ትሕት ኢሉ እዩ ዘረድእ። ከብዳም ተኾይኑ ግን ዓው ኢሉ ዘረቡ ዝስማዕ እዩ ዝመስሎ ማለት እዩ። እንዲያውም እንታይ ይብል? ክትጽልዩ ከለኹም ክትዛረቡ ከለኹም ዓው ኣይትበሉ፣ ድምፅኻ እውን ዝርብሾ ሰብ ከሎ። እሺ። አንዱ ሰይጣን ገብቶበት ነው ውስጡ። እሺ። ሰይጣን ገብቶበት ሰይጣን ኣትዮ ውሽጡ፣ እሺ። ፓስተሩ ይጸልይለታል። እሺ። ማለት ፓስተር ከዓ ከውፅእ ይጽልየሉ ነይሩ። ትወጣለህ፣ ሰይጣኑ ትወጣለህ አትወጣም ይለዋል። እሺ። ከዛ ሀብታም ሳላረገው አልወጣም ማለት ሰይጣኑ ማለት ነው። እሺ፣ እሺ። ከዛ ሀብታም ሳታረገው አትወጣም አሉ ፓስተሩ። አዎ። እሺ። ሲል በስመ አብ ብያለሁ ሶስት ጊዜ፣ ከሱ ዘለ ወደ እኔ ግባ አሉ። መልስ። እሺ፣ መልስ። 10 እንጀራ ነይርና ኣብ ገዛና ንበል። 10 እንጀራ። ሰለስተ እንጀራ ንቤተ ንግስቲ ተለቂሕናዮን ስንደይ ቀርየና። ንዓል እንደ ጋግረ። ዋ፣ ንባዕለ እንደ ይጋግራ እያ። ኣታ ልመን ሞን ንባዕለ እንደ ይጋግራ እያ። ለይብለን ኮይነ ኮለ መረዳእታ እኮ እዚ። መረዳእታ። ኣረ መድሃኒ ዓለም፣ ኣረ መድሃኒ ዓለም። ውዲኻ ጠይርካዮ እኒኻ? ኮልዕዋ ልደለዮ ባግምባሕሲ። ብኽባር ይገዝእዎ ኢልካዮ እኒኻ ኣብዚ። ኣይ፣ ተሃጒጉና ይደብስሩ። ካብ ዝሓዘኒ፣ ከረዳእታ። ሃጎጉና፣ ሃጒጉና ማለት እንታይ ማለት እዩ ብቋንቋ ትግርኛ? ሃጒጉና ማለት እንታይ ማለት እዩ? ተቃጸልና እንዶ ማለት እዩ። ተቃጸልና እንዶ። እሺ፣ ይመቸኻ። ሃጒጉና እባ ደኣ ወደይ። ያ ትውልዲ፣ እዚ ትውልዲ፣ እዚ ትውልዲ ዝረኣየ ሲቃ ክበልዕዋ ዝበልዎ ኣባ ጉንባሕስ ብኽባር ይገዝእዋ ኢሉ። ቀጽል። ዋይ፣ ኣታ ታይ፣ ዋይ፣ ስለ ደለ፣ ብርእስኻ እኮ ይብለካ ኣለኹ። ቆርበትካ ወተፅአን። ኣታ፣ ኣስተውዕል እየ ዝብለካ፣ ኣስተውዒልካሲ ርእየኒ፣ ኣስተውዕለኒ። እሺ። እወ። እሺ እኒ። እሺ። ሓዘኒ ኸዚ። ሕጂ ሓዞ። ኧረ መድሃኒት ዓለም። ሓዊ ጓዕለ፣ ሓዊ። ኾንኒ፣ ኾንኒ። ፋዙ፣ ፋዙ፣ ፋዙ። እሞኸ ሰላም ድዩ? ኢና እምበይ፣ እዛ ቆንጆ ጓልኩም እዚ ህንዲ ግዛዕ ኣሎ፣ ኾን ወድና ኢና ደሊና መጺና። ወዲ መን እዩ ዝቆልዓ? ወዲ ሰፈርና እዩ። ዋይ፣ እሞኸ እንታይ እኒሄ ወዳ? ዋይ፣ እዚ ዝመስል ወዲ ጫማ ካብ ደገ ዝመጸ እዩ። ዋይ፣ ጽቡቕ፣ ጽቡቕ። ካሊእ ኸ? ካሊእ ዳ ጅም ገለ መለ ቅጣቅጥ ደረቱ ህንዲ ግዛዕ ዝኸውን። ዋይ፣ ጽቡቕ። ብምንታይ ኢኸ መሓዳድራኸ? ዋይ፣ ምምሕዳር ለየድልዮ። ፍቕሪ ላህለ፣ ለለ፣ ጨለ፣ ላህለ፣ ይመሓዳድራ። ዋይ፣ እዛ ጫማ ዳ እንታይ ኣኒቶ? ዋይ፣ እዚኣ ላእኹን መጸት እያ፣ ኦርጂ እያ፣ እስቲ ኦርጂ እያ። ዋ፣ ኦርጂ፣ እስቲ ኦርጂ ጫማ እዩ እኒአ፣ ኧረ። እሞ። ሂብናኩም ኣለና። ሰዳ ሓደ ጫማ ገዚእኻ ውላድካ። ናታትኩም ዘስሓቐትኒ ካሊእ እያ፣ እ? ድፋዕ ክትኮኑ ናብ መጸግዒ ዝበልኩም ኣብ ምንታይ እያ ዘላታ? ኣታ እዚኣ ይመቸኻ፣ ይመቸኻ ኢሉ፣ ይመቸኹም እስኪ። እስኪ ንስኻ። የስ! የስ! ዕምባባ ተዋሂበ! የስ! ያ! ኣንታ ዕምባባ ተዋሂበ! ኣንታ! መን እያ? ኣሃዛ! ኣሃዛ ማይ ጥሪቲ! My heart beat! I love you more than the happiness too much! ኩሉ ሰድዮ! ኣሃዛ ማይ ጥሪቲ! ናይስ! ኣንታ! ህይወት ዕምባባ! ደጊማ! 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 ያ! ኣንታ ደጊማ! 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 ዕምባባ ደጊማትለይ! ኣንበሳ! ኣንበሳ! ወስኹ! ኣይ፣ ናይ ብሓቂ ግን ማለት እዩ፣ ናይ ብሓቂ ብፍላይ ኣብ ትግራይ ዝኒኦኹም ቲክቶከራት ማለት እዩ፣ ላይቭ መጀመርታ ናብቲ ላይቭ ቅድሚ ምምጻእኹም መዋግዒ ዝኾነ ነጥቢ ሒዝኩም ክትመጹ ኣለኩም። ተረዲእኩም? ዘን ኣብቲ ወግዒ እንዳውጋዕኹም እቲ ጊፍት ዝህብ ኣብቲ ጊፍት ይህብ መሰረቱ እምበር ሓደ ቆልዓ እንታይ ይብል? ወረደት፣ ወረደት፣ ወረደት ይብል ገለ። ሰብ ሰልችዎ ይወጽእ ኣሎ። እስኪ ረአ፣ ተዓዘባታ ኮፒ ግበር። ሜድ ኢን ቻይና ሜድ ኢን ኮፒ ክትገብር ኣለካ። ኢንተርቴይኒንግ ንክትገብሮ ተኮይንካ ከዓ ሰሓቅ ከመይ ከም ዝፍጠር ክተጽንዕ ኣለካ። ሱ ኢልካ መጺኻ ቲክቶክ ይኽፈት እዩ። ሽደን ሪኣክትስ ቅድሚ ሕጂ ዩቲዩብ ከፊቱ የንቀሳቕስ ኢልካ ሲካ ዝኸፈትካ ተኮይንካ፣ ንዓና ኣብዚ ቻነል እቶም ተማሃረ ዝኾነ ነገር፣ ተስማዕሚዕካ ዶ? ኣይ፣ ሲሪየስ፣ ኣብ ቲክቶክ ገለ ሓሳባት ክትገልጹ ከለኹም ማለት እዩ። ማለት፣ እቲ ላይቭኩም ሓሪፍ እዩ፣ ጽቡቕ ወግዕታት ገለ ተካይዱ ኢኹም፣ ግን make it more entertaining, man። በቃ ጽቡቕ ግበሮ እሞ፣ ጀስት ንሕና እውን ኣብቲ ላይቭ ሲ ዝኾነ ሰሓቓት ገለ ክንሰምዕ። ክንደይ ዘይተንብብ ትውልዲ እኮ ኢኻ ኮይንካ እምበር እኮ፣ ክንደይ ኣብ መጽሓፍቲ ገለ ኣሎ እዮም መስሓቕቲ እየ። ጮማ፣ በቃ ኣውጊዕኻ ንሰሚዕኻኒ ኣለኻ ኢኻ። የስ! ያ! ሰሊሳታ! ኣታ ሰሊሳ! ወይ፣ ወይ፣ ሰሊሳታ! ወይ። ሰሊሳታ ናይ ቲክቶክ ዋዕላ እያ። ቀጽል። ኣታ ሃይለ፣ እዚ ሃፍታም እዚ ጎረቤትና ዘሎ። እዚ ሃፍታም ጎረቤትኩም? ኣይ ነው፣ ኣይ። ኣታ እዚ ረጒድ ቆልዓ። ኩሎም ዘፋጥጥ። ዝኾነ ሞይቱ እኒኦ። እንታይ ኮ እዩ ኮይኑ ሞይቱ? ኣታ እሱ ደኣ ሓደ መዓልቲ በቃ ክፍኣት ርእየ ለይፈልጥ። ንግሆ ፒዛ፣ ድሕሪ ሰዓት በርገር እንዲ ልክዕ በቃ ብጣዕሚ ተመችዎ፣ ምቾት ጥባብ ኣቢልዎ። በቃ ብጣዕሚ ምስ ተመችዮ ሓደ መዓልቲ ከፊኡኒ ለይፈልጥ እሲ እንታይ ኢለ እምበር እኒኦ ተሓኒቑ ሞይቱ። ባዕሉ በቃ ነብሱ ቀቲልዋ። ነብሱ ቀቲልዋ በቃ። ሓደ መዓልቲ ከፊኡኒ ዘይፈልጥ እንታይ ኮይኑ፣ እንታይ ኮይኑ ንዓይ ዘይኸፍኣኒ ንበይነይ ንበይነይ ኢሉስ ብጣዕሚ ኣተሓሳሲብዎ። ክኸውን እዩ ዘለዎ፣ ከምዚ ክትኮን ኣለካ። ከመይ ገይረ ምስ ህዝበይ ለይቲ መሳሰልኩ ሲ ከቢድ እዩ። ብሙቾት እንዲ ኣንገላቲዓቶ ዝዓለም። ኣንገላቲዓቶ ድዩ? ሙቾት ኣንገላቲዓቶ። ኣይነዋ ኢኸ ኣይፈለጥክዎን እኒኦ። ኣታ እዚ ቆልዓ እዚ፣ እዛ ጓል ምሽ እኒኣቶ? ናይ ምንኣስ ምሽ እኒኦ እዚ ጉድ ዝበለ እዚ። እዚ ድንቡሽቡሽ ዝበለ። እወ። እዚ ምዕጉርጉር ዝበለ ቆልዓ። ተርእዮ ይፈልጦ ይኾን እየ። ተርእዮ ይፈልጦ ይኾን እየ። ሄሎ። ቻው በቃ፣ ዞር ዞር ብሩኽ መዓልቲ። If you don't get it, forget about it ኢሎም፣ ተርእዮ ይፈልጦ ይኸውን ኢልካ ኺድ። ናይ 3 ወርሒ ገዛ ክራይ እንተይከፈልካ፣ በቃ ተካራይኻ ከነው ኢሉ ኣየውፅእ የእቱ እንተይልካ እንታይ ትገብር? ውሽጢ ገዛኻ ኮፍ ኢልካ፣ ቀፅል። 3 ወርሒ ከነው ኢሉ ሰብኣይ። ኣብ ውሽጢ ገዛ፣ በቃ። እሺ። ተፀዊዕኩም ዶ ንስኹም? ተፀዋዕኹም? ኣብ ጣብያ ዲኹም ከ? ኣቱም ነባራይ ዲኹም ኢለኩም ኣለኹ። ኣታ እኽሊ እንድሕር ኣለኹም ንማማዋታይ ባ። ኣቱም ኣይትቐልዱ። ስራሕ ኣይሰርሕ ኣለኹ ኣነ። ኣብ ስራሕ ኣይሰርሕ ኣለኹ። ኣብ ጣብያ ነባራይ ዲኹም? እኽሊ ተለይሃብኩም ንማማዋታይ ባ እታ ክነብር፣ ጮማ እታ ክነብረሉ። ሰላም ነው? ሰላም። ራይድ ነው? አዎ። ቦሌ የት ነው? ቦሌ እጥፍ ብሎ፣ እጥፍ ብሎ፣ እጥፍ ብሎ ኣርባዕተ ኣንጎሎ ነው። ስንት ነው የምታደርሰኝ? እንደ ሂድ 50 ና 50። ሂድ 50 ና 50። አልገባኝም። ሂድ 50 ና 50። ና 50። ናይ ሰመር ካስማካ። እሺ። ኣሕጽር ኣቢልካ። ኣሕጽር ኣቢልካ ስምዓኒ ሽንግሮ። እዚኣ ዘኩሎም፣ እዚኣ ዘኩሎም፣ ንስካሊካ፣ እዚኣ ዘኩሎም። ሓዘኒ፣ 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 ኣነስ ምሳእካየ ፍቕሪ ከሒዘኒ፣ ኣማሙቐኒ፣ ቁረበኒ፣ ሓዘኒ፣ ቀሽቀረረቱ ኮይንከ። ሓዘኒ፣ ሓዘኒ። ወታ ወዲ፣ ወ፣ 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 ግርማ ኣለኻ፣ ግርማ ኣለኻ፣ ሓዘኒ ኢልዎ፣ ሓዘኒ። ወይልከ፣ ወይልከ፣ ወይልከ። ንስኻ ናይ ብሓቂ ማለትሲ ማሙቕ ኢኻ። ማሙቕ፣ በቃ። ፍጥረትካ ደርፊ ናይ ባዕለይ ከማን ካስማካ እዩ። ኣነ ከም ዝርእየካ ዘለኹ ዋላ ናይ ካልኦት እንስሳታት ደርፊ እውን ክትደርፍ ትኽእል ኢኻ እየ ዝብል። ብዙሕ ኣለካ፣ ሓቀይ? What's your name? You? እሺ። My name is ሰገን። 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 Yeah. Your name? My name is Mi amor. Yamor. Mi amor, mi amor, yeah. Mi amor. Okay, and you? Jibril. Jibril. Gabriel? Jibril, Jibril. Jibri. Jibril. Jibi. Jibi. Yes. Jibril. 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 You have no sometime ካልእ name? No ካልእ name? Just one name? Jibril. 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 Oh, okay, ደሓን። ኩሉ ሓደ ገብርኤል። ሕጂ እዚ ኣስዒቑኩም ኣሎ ንመብዛሕትኹም ማለት እዩ። ቋንቋ ዓረብ ስለ ዝኾነ እዩ እምበር ጅብሪል ማለት ገብርኤል እዩ ናይ ብሓቂ። ግን ተመቻተነላ። ኣነ ብወገነይ ላይክ ኢለልከ ኣለኹ፣ ላይክ። ዋይ ዝሓፍተይ ጓልነይ፣ እስኪ በሊ ቀጽሊ። Jibril. No, Jibril. Say I don't care. It's Gabriel, not Jibri. Gabriel. Jibril, Jibril. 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 Okay, Jibril. ጅባሕሊል። ኣነን ፊልን ግን እሺ። ኣሕዋት፣ ኣዕርኽቲ፣ መሳርሕቲ ኢና እምበይ ኣብ ማእኸልና ምንም ናብ ፍቕሪ ወይ ንኻሊእ ነገር ምንም ርክብ ምንም የብልናን። ነገር የብልናይ። መሳርሕቲ ኢኹም። በቃ ፍቑራት ገይሮም እዮም ዝሓስቡና። ሕዚ እንታይ እዩ? ኣብቲ ኩሉ ግዜ ኣብ ኮመንታት ሕጂ ብዙሕ እንታይ ኢኹም ባ ንገሩና ንበሃል ዶ? ሕዚ ኣብ ኮመንት ንኹሉ ንሕድሕድ ሰብ ክትምልስ ኣይኾነን እዩ። ኣይኾነን ዶ ናይ ፍቕሪ ርክብ ወይ ድማ ናይ ፍቕሪ ስምዒታት ክህልወና መንጎናስ፣ ሻይ ክንሰቲ ወይ ቡና ክንሰትስ ተቐፂርና ተራኸብና። ንዒ እስኪ እንታይ እያ ተርሕቐካ ዘላ? እንታ ንስኻ ስኢልካ ትሰምዕ ኣለኻ ኮፍ ኢልካ። ግደፎሞ ናይ ፍቕሪ ርክብ ክህልዎ። ሓቢርና ንኽንሰርሕ እኳስ ፈጺምናስ እንታይ እዩ ዝበሃል? ጨኒቑና እዩ እምበር ትብለካ ኣላ። ኣታ እንታይ ደኣ ኮይንካ? ክሳብ ክንድኡ ተርሕቐካ እንተላ ስኢልካ ትሰምዕ ኣለኻ። ዋይ እኒኻ ሃኛው። እወ ሓቃ እያ ገለ ኸዓ ይብል መወዳእቱ። ዋ፣ ክሳብ ክንድኡ ኣይኮነን ደይትብልን፣ ክሳብ ክንድኡ ኣይኮነን። ኣይፍለጥን። ጓል ዓድኻ እንተረሓቐት፣ ሰበይትኻ እንተቐረበት ሓፍትኻ ድዮም ኢሎሞስ፣ ተቐረበት ሰበይትኻ እዩ ተገላቢጥና እኮ እዩ ዝኾን። መዓልቲ ኣነ ኣይዝክሮን እየ። ባይስክል ኣይፈልጥ እየ፣ በቃ ኣብ ስራሕ ነዋግዕ ገለ ተለይኮነ በስተቀር ሻሂ ንሰትየሉ ፕሮግራም ለኳስ ሒዝና ተጋንየን ተራኺብናስ ኣይንፈልጥ። ስሩ ይብልና። እሺ፣ ንሰልጠነ ክሓኹር እየ ይብለና ኣሎ ባባ ኣረጋይ ማለት እዩ። እስኪ ገጽ ተቐይራ ኢለዋ፣ ገጽ ተቐይራ። ቀጽል እስከ። ቢፎር ኤንድ ኣፍተር። ሕቶ ኣለሃኒ። ኣንታ እሺ። ሰልጠነ። እሺ፣ ሰልጠነ። ገዛ ሰሪሕካ? እወ፣ ሓደ። ጨጉርኻ ስሪሕካ? ክልተ። ኣስናንካ ስሪሕካ? በል ንገረና፣ እቲ እንዳ ኣስናን ኣበይ ከም ዝስራሕካ፣ ኣስናንካ ክንዓሪ። ዋላ ገለ ወርቂ ድዩ፣ ዋላ ገለ ክነትወሉ? እሺ፣ ዋላ ኣነ ወርቂ ኣይኮነ። ኣስናንስ ተቐይሩ። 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 ክምስምስ ገዛ እዩ። ተቐይሩ። እዋእ። እዋእ። ትግራይ ትዕወት እሞ ጠቒማ እያ። ዩቱብ እሺ። ሰልጠነ ነብሲ። ንገረና እሞ፣ ኣበይ ኣበይ ኢኻ ተራኽበሉ ዘለኻ? ኣይ፣ ኣይ፣ ግርም፣ ግርም ኣታዊ። ግርም ኣታዊ። ግርም ሰብ እናዋቕዓኻ፣ ወርቅኻን ገዛኻን ግን ተባዕታይ ደርሆ ምዃንካ ኣሎ ሰልጠነ፣ ንዑኻ ትዳለወሉ ኢኻ። ኩሉ ግዜ ሽካዕ ኢልካ ኣይትነብርን። ሓቂ ብርእሳ እንተቐበርካያ ብእግራ ስለ ትወጽእ ማለተይ እየ። ሓራይ ንእግረ መንገዱ ሓውሲ ምኽሪ መሳሊት የመሓላሊፉ ዘሎ ንሰልጠነ። ኣሽካዕላል ተባዕታይ ደርሆ ምዃንካ ኣሎ እዩ። እወ፣ ነቂኻ፣ ነቂኻ ሰብ መወዳእታኻስ እንታይ ትኸውን እዩ ዝብሎ ዘሎ? የፈራርሖ ድዩ ዘሎስ ዋላ ገለ? ናይ ሎማዓንቲ ቪድዮ ነዚ እዩ ዝመስል ነይሩ። ክሳብ መወዳእታ መደብ ተኸታቲልኩሞ፣ መወዳእታ ድማ ሸረፈ ለው ስለ ዝበልኩም ማለት እዩ። ሳብስክራይብ ስለ ትገብሩ ኣዝየ ኣዝየ ዘመስግን። ደሕና ቀንዩታ። ጉድ ናይት። ደሕና ሕደሩ ኣሕዋተይ ማለት እዩ።